لما أنتي حدش وسانة بمركب بورد نا إثيوبيا تواهيلو زوات الله تمجلس السوق بتاع حرقين يعني نمنتاي منقسي تهاليو مالتيو منقسي ناي أبي أحمد نمنتاي ناكم دي عينت تنقذ خانة ويكعا حزبتات حزب تግራይ حزب أمحرا نمنتاي أبطل خنورو نمنتاي يدل لزول النجار كنري أينا قتلنا زمركا بورزي حقاونة اللوري أب تግራይ مركا خكايد نهلو خونتات تግራይ ناي بحق قمقيمو دي تግራይ متى هذا لازم نسوون كنريو خدليه اتخالي منقس أبي أحمد على مختيتو قراو تهاجرات تختيلو عبلع الحزب تግራይ زوطحو بدل تاريخ يقر زيولا تاريخ يقر زيولا جبن جونوسايد إلنا نصوعه عالم لخ وينجل عبلع عليه حزب تግራይ عبلع عليه ودوه زوايان حرنا تግራይ عبلع عليه نايم خطر حيلتات تفصل مسبي سلذي بسم لوطي بسم ريفورم كلتشحن عصرتن كلتشحن شومنتن زجمرة كلتشحن عصرتن أسلطان زحخورة ناي أورومو محيلي هوديت إذا حيلزي سلطان مسكبته بستفر عليه من قدي إثيوبيا كم هاجر كم هزبتات بهر سواتن زبهالو نايت هاجر سلام يرخون كسانة يرخون تايو تطنقو تمخنياتو تايو زول نجار زيقون كنريو خنكير لنا من تان استمالي مثل نخلونا زيقون كنريو كنقددينا مالتين اتغالي سرعات أبي أحمد حازوغن زكايدة زلو تختاخو زخوني أبطلئن أبرتمن أو كيناتن أبطفاعتن أبرستن كنبر زدفو زلو زقدودو زلو تاي زيتاتن خالتن حاوسنا كنريوم لما أنتي متي الله سلسلة نامي جمرتا خنريو زلالخو نا إثيوبيا بهراو مركا بحال بهراوي بورد نا إثيوبيا نا مركا بورد إثيوبيا زبحال نا أبي أحمد نا أبي أحمد تكالي كم تتفوتوا زي تكالي زي ببرتقال ملكسات بحال حنت خداميت مجلجلت أبي أحمد أو تغميتا مركا ناي عسرة عصرت ثلاثين كنا واحد زي خيل عب حقة منقصي تقديو نهالوا إثيوبيا مركا حتنا واحد غير يايلا كابز فوقدن من البحث من إثيوبيا نافت حزي ورقاتو زلا نافت حزي بطحاتو زلا حداوي قونت كتشمم زقبرة تكالي زتكالي ببقزيو هو كوت نافرفله ناي كمزي عينت سبات مسارح خوينو إثيوبيا سلام كيتركب ناي إثيوبيا بهرنا بهر سبات سلام كيرخو لمعات كي يقتل ديمقراسي كي يسفحفح مثل ناي بهرات كي يخبر بهراتن كللاتن عرسن كي محدرة تفترة هفته جنة بعلن كي محدرة عفينو زحازة فاشيستا وسرعات أبي أحمد كنقص من قدم بايتان كابزو ماشاتو تكالات اتحادة مركا بورد إثيوبيا إيو سلذي برتقال ملك ساخدت زحاز متى زلا سويتي بزي قدس اتتكال نايتوم أب سلطان حخيرهم زلو ناي أورم حيلي مقابريا ناي طفعت مسارحي مخانو نقدم استمع عليه مسلي خلونا خلالو نايتوم ناي أورم أهريد توم فاشيست حيلتات نايتوم مقابريا نايتوم
መፈጸሚ ዝኾነ ስሙ ምርጫ ቦርድ ተባሂሉ ብኣዋጅ ዝተጣየሸ ግን ድማ ናይ ገበን መሳርሒ ናይ ብሔራት መዕፈኒ ናይ ኣብይ ኣሕመድ ናይ ምስምስ ናይ ትርምስ ናይ ተጣውኦ ናይ ግጭት ናይ ሕንፍሽፍሽ ትካል ስለዚ ትካል እዚ ከም ትፈልጥዎ ምስ ህዝቢ ወያነ ሓርነት ትግራይ ድሕሪ ኣብ ውዕል ፕሪቶርያ ዝተፈረመ ሞንጎ ኣብይ ኣሕመድን ኣብ ሞንጎ ውድብ ህዝቢ ወያነ ሓርነት ትግራይን ውድብ ህዝቢ ወያነ ሓርነት ትግራይ ነባር ኣፍልጡ ኣቦትኡ ክምለስ ብዘይሕጋዊ መንገዲ እዩ ተላዒሉ ነይሩ ናይ ኢትዮጵያ ቤት ምክሪ ተወከልቲ ህዝቢ ኢና ዝብሉ ኣሸባሪ ኢሎም ብዘይኮነ መንገዲ ኣቢሎሞ ስለ ዝነበሩ ንፕሮቶኮል ተባሂሉ ውድብ ህዝቢ ወያነ ሓርነት ትግራይ እውን ንፌደራል መንግስቲ ተመስሪቱ ዘሎ ናይ ኣብይ ኣሕመድ ናይ ኦሮሞ ሓይሊ ኣፍልጦ ክቦ ንሱ እውን ንውድብ ህዝቢ ወያነ ሓርነት ትግራይ ንገዛኢ ፓርቲ ብሄራዊ ክልላዊ መንግስቲ ትግራይ ኣፍልጦ ክቦ ክልቲኦም ኣብ ውዕል ፕሪቶርያ ከም ዝተፈራረሙ ጉሁድ ሓቂ እዚ ከም ዘለዎ ኮይኑ መንግስቲ ኣብይ ኣሕመድ ምስ ትግራይ ዘለዎ ተጣውኦ ምስ ትግራይ ዘለዎ ዝሓነ ቅርሕንቲ ብውዕል ፕሪቶርያ ቢሉ ክውድእ ስለ ዘይከኣለ ንሱ ኣየኣኽለንን ኢሉ ስለ ዝሓሰበ በቲ ምርጫ ቦርድ ዝበሃል ናይ ምስምስ ትካል ናይ ኣብይ ኣሕመድ ቤት ፅሕፈት ዝኾነ ምርጫ ቦርድ ግን ንውድብ ህዝቢ ወያነ ሓርነት ትግራይ የፍልጦ ከም ዘይዎ ወይ ከዓ ክወ ተኮይኑ ከም ብሓዱሽ ክምዝገብ ከም ዘለዎ መቋረፂ ዘይብሉ ሽርሒ መቋረፂ ዘይብሉ ተፃውኦን ትንኮሳን እናገበረ እቲ ውድብ ኣፍልጦ ክቦ ኣይከኣልን ኣፍልጦ ንውድብ ህዝቢ ወያነ ሓርነት ትግራይ ዘይምሃብ ጥራሕ ኣይኮነን ብመሰረት ናይ ኢፌድሪ ሕገ መንግስቲ ናይ ኢትዮጵያ ክልላት ተባሂለን ብሕገ መንግስቲ ብግልፂ ዝተቐመጣ ልዕላውያን እየን ወይ ከዓ ሶቨሪያን እየን ሶቨርኒቲ ናይ ባዕለን ኣለዎን ዘን ክልላት እዚኣተን ቅድሚ ኩናት ናብ ዝነበረ 2013 ክምለሳ ናይ ምምሕዳር ኣውቶኖሚ ክኽበረለን ትግራይ ድማ ኣብቲ ሕሉፍ ናይ ምስምስ ምርጫ ኣይተሳተፈትን ወይ ከዓ እቲ ዘካየደቶ ምርጫ እቲ ስልጣን ናይ ፌደራል ትካል እዩ ዘካይዶ ትግራይ ሓዱሽ ናይ ምርጫ ቦርድ ኣጣሻ ኣብ ክልል ትግራይ ዘካየደቶ ምርጫ ኣይንቕበልን ስለ ዝበለ ምእንቲ ሰላም ምእንቲ ረሃዋን ሓድነትን ምእንቲ ነገራት ኩሎም ብሰላማውን ሕጋውን ብዲሞክራሲያዊ መንገዲ ክፍትሑ ተባሂሎም ቅቡል ገይሩ ምእንቲ ሰላም ተባሂሉ መንግስቲ ናይ ትግራይ ናብ ግዜያዊ ምሕዳር ክወርድ ተገይሩ ምእንቲ ሰላም ተባሂሉ ናይ መኸት ሓይልና ብዲዲኣር ኣቢሉ ክሳናበት ተሓስቡ ከበቲ ኣፅዋራት ክርከቡ ተገይሩ እንተኾነ ግን እቲ ንጥፋኣት ትግራይ ካብ ምሕላብን ካብ ምትግባርን ንድሕሪት ኢሉ ዘይፈልጥ እኩይ መራሒ ትግራይ ዝገበረት እንተገበረት ነቲ ውዕል ፕሪቶርያ ተቐቢሉ ግብራዊ ክገብሮ ኣይከኣልን ብዘይካ ዘን ውስን ናይ ማሕበራዊ ግልጋሎት ባንኪ ተሌ መብራህቲ ገለመለ ዝበሃላ እኒሄዋ ሙስሊያ ዝኾነ መጓዓዝያ ዝበሃል ብዘይካ እዚኣተን ካሊእ ትካል ስርሑ ክሰርሕ ኣይከኣልን ንኣብነት ህንፀት ናይ ትግራይ ዝዓነው ትካላት ናይ ትግራይ ከም ብሓዱሽ ክህነፁ ዝዓነዋ ኣብያተ ትምህርቲ ዝዓነዋ ናይ ጥዕና ትካላት ዝዓነወ ድልል ዝዓነወ ፋብሪካታት ኩሉ ብሰንኪ እቲ ኩናት ብሰንኪ ኣብይ ኣሕመድ ዝዓነው ትካላት ናይ ትግራይ መሪሶም ክህነፁ ናብ ሕውየት ናብቲ ንውር ግልጋሎት ምሃብ ክምለሱ ግዴታ ዋላ እንተተገበረሉ ዋላ ውዕል እንተኣተወ ኣብይ ኣሕመድ ግን ክቕበሎ ኣይከኣልን ስለዚ ዘይተወድአ ኩናት ከምቲ እሱ ዝብሎ ካብ ገፅ መሬት ከይጠፍኡ ካብ ገፅ መሬት ከይጠፍኡ እዞም ሰባት እዚኣቶም ምስዚኣቶም ድርድር ዝበሃል ምስዚኣቶም ዕርቂ ዝበሃል ምስዚኣቶም ሰላም ፈጢርካ ምንባር ዝበሃል ኣይከኣልን ኢሉ ኣብ ቀፃሊ ኣብ ዘየቋርፅ ረፅሚ ኣትዩ ንህዝቢ ትግራይ ከጥፍእ ንህዝቢ ትግራይ ከብርስ
ليتن قترن امسرح يركب سلازي حاجه منقص زخبرت خوين ابي احمد مجمرتا ወይ ከዓ ናይ ቀዳምነት ኢና ንፅውዖ ኣውቶኖሚ ናይተን ክልላት ብሄራዊ ክልላዊ መንግስቲ ትግራይ ዘመሓድሮ ዝነበረ ግዝኣት ናይ ትግራይ ብዘይ ቅድሚ ኩነት ብዘይ ዝኾነ ምክንያት ክኽበር ክኽእል ኣሎ ዝተፈናቀለ ህዝቢ ክምለስ ኣለዎ እዚኣ ይክገብር ዘለዎ ታናይ መጀመርታ ክትከውን ዘለዋ እዚኣ ኣይገብርን ኢሉ ብሓይሊ ንሱ ብዝወደዎም ዘይሕጋውያን ዕጡቃት ናይ ኣምሓራ ዘይሕጋውያን ተፈናቀልቲ ካብ ኢትዮጵያ መላእ ብፍላይ ከም ሓደ ሰባት ዝብልዎ ካብ ወለጋ ንባዕሉ ኦሮምያ ናይ ምጥራይ ስራሕ ኣምሓራይ ጠቅሊልካ ካብ ኦሮምያ ኣውፂኻ ናብ ካሊእ ዓዲ ክኸይድ ብምግባር ናብ ናይ መሬት ትግራይ ምዕራብ ዞባ ምዕራብ ኢልና ንፅውዖ ካብ ኦሮምያ ኣውፅኡ ናብ ናይ ትግራይ መሬት ክጉዕዙ ገይሩ ክልተ ረብሓ ኣለዎ ኣብዚ በቲ ሓደ ወገን ኣብይ ኣሕመድ እታ ክምስርታ ዝደለየ ኩሻዊት ሃገር ኦሮምያ እታ ኩሻዊት ሃገር ኦሮሞ ሃገር ንምግባር ኣምሓራይን ካልኦት ብሄርና ብሄረሰባትን ካብቲ ከባቢ ናይ ምፅራይ ስራሕ እዩ ካልኣይ ዕድመ ስልጣኑ ንምንዋሕ ኣብ መንጎ ኣምሓራይን ኣብ መንጎ ትግራዋይን ዘይቋርፅ ተፃውኦ ሓዊ ንምእጓል ንሱ ኣብ ስልጣን ክነብር ዕድመ ልክዕ ኣብ መንጎ ብሄረ ኣምሓራን ብሄረ ትግራይን ኣብ መንጎ መንግስታት ናይ ክልል መንግስታት ናይ ኣምሓራን ናይ ትግራይን ኣብ ኩናት ክነብሩ ንሱ ድማ ኣብ ኣርባዕተ ኮይኑ ኣሳፊሑ ክነብር ስልጣን ቀቢጡ ከም ድልየቱ እናዓንደረ እዞም ብሄራት እዚኣቶም ግን ናብ ዘይቋርፅ ኩናት ኣትዮም ኣብኡ ክተሃላለቑ ኣብኡ ክበርሱ ልዕልነት ኦሮሞ ክረጋገፅ እንተኽኢሉ ኢትዮጵያ ረጊፁ ከመሓድራ እንተዘይክኢሉ ከዓኒ እታ ኦሮምያ ትበሃል ክልል ናብ ሃገርነት ቀይሩ ኩሻዊት ሃገር ኦሮሞ ዝብል መስሪቱ ክትምስረት ከላ ከዓ ባሕሪ ዘለዋ ካብ ቀይሕ ባሕሪ ዝሓዘት ግዝፍቲ ኦሮሞ ንምምስራት ንዓይ ክፃውኡን ይኽእሉ እዮም ዝበሎም ኣብ ዞባ ዘለዉ ህዝብታት ሙሉእ ብምሉእ ብኩናትን ብሕድሕዳዊ ጎነፅን ክዳኸሙ ንዕኡ ስጋኣት ኣብ ዘይኮንሉ ደረጃ ክወፅሑ ምእንታን ይጠቕመኒ ኢሉ ስለ ዝሓሰበ ካብ ዝተፈላለየ ናይ ኦሮምያ ውስናት እውን ካብ ክልል ኣምሓራን ካብ ካልኦትን ናብ ምዕራብ ትግራይ ኣምፅኡ እቶም ኣብ ምዕራብ ትግራይ ዝነበሩ ከዓ ቀቲሉ ጨፍቂፉ ጆኖሳይድ ፈፂሙ ፍርቆም ናብ ማእኸል ትግራይ ፍርቆም ናብ ሱዳን ቁጥሮም ዘይነዓካኒ ኣብኡ ዘለዉ ዘይበሃሉ ፋሕፋሕ ኢሎም ኣብ ዓለም ክብተኑ ብምግባር ንዕኦም ኣስፊርዎም ስለዚ ብውዕል ፕሪቶርያ ክልላት ናብ ናይ ባዕለን ግዝኣት ክምለሳ ብመሰረት እቲ ሕገ መንግስቲ ዝእዝዞ ሕቶ ዘለዎ ናይ ወሰን ሕቶ ዘለዎ ብመሰረት ናይ ክልል ሕገ መንግስትን ናይ ክልል ቤት ምክርን ከምኡ እውን ናይ ኢፌድሪ ሕገ መንግስቲ መስመር ተኸቲሉ ሕጋውነት ተላዊሱ ክኸይድ እናተገበኦ ኣብይ ኣሕመድ ነዚ ጠሓሒሱ ነቲ ሕገ መንግስቲ ጠሓሒሱ ንሱ ሕገ መንግስቲ የኽብር ኣለኹ እዩ ብሄርና ብሄረሰባት ኣብ ድልቶም ተዘዋዊሮም ናይ ምንባር መሰል ዓፊኑ ናይ ምዝራብ መሰል ዓፊኑ ካብ ኦሮምያ ፀሪጉ ኣውፅኡ ነቲ ሓደ ክልል ናብኡ ኣስፊሩ ነቲ ሓደ ክልል ከዓኒ ኣጥፊኡ ከብቅዕ ሞሊሱ ኣብ ልዕሊ ትግራይ ብዘለዎ ዝሓነ ዘየቋርፅ ፅልኢ ኣብ ልዕሊ ተጋሩ ንምፍፃም ቀፃሊ ዝኾነ ሽርሕን ተንኮልን ታሪክ ይቅር ዘይብሎ ሕጊ ይቅር ዘይብሎ ተግባር ይፍፅም ኣሎ ስለዚ ምዕራብ ትግራይ ብሓይሊ ሒጅዎ ኣሎ እዩ ዘረባ ብሓይሊ ሒጅዎ ዘሎ ምዕራብ ትግራይ እዩ ናይ ኣምሓራ ሓይልኡ ዘሎ ወኪል እዩ ብውክልና በጀቱ
ዝብጅተሎም ኣብይ ኣሕመድ ካብ ፌደራል ነቶም ዘለዉ ዕጡቃት ስልጠና ዝህብ እቲ ናይ ብልፅግና ሰራዊት ስልጠና ዝቦም ዘዕጥቆም ዝውድዎም ዘንቀሳቅሶም ትእዛዝ ዝቦም ንሱ እዩ የተከዘ ዘብ ዝበሃሉ እኒሄው ብደንበቀ ዘውደ ዝበሃል ዝምርሑ እዚኣቶም ኣብይ ኣሕመድ ዝወደዎም እዮም ቅድም ክብል ንዕኦም ዝወደዎም እዮም ድሕር ክብል ከዓ ከምቲ ትሪእዎ ዘለኹም ኣብ ዓፋር እውን ካብዚ ካብ ተጋሩ ካብ ቲዲኤፍን ካብ ካልኦትን ኣኻኺቡ ፀረ ትግራይ እናቶም ዝወቅኡ ኣቦኣቶም ዝወቅኡ ታሪኮም ባህሎም እምነቶም ዝፃውኡ ረውሕኦም ረውሓ ህዝቢ ትግራይን ድሕሪት ሰሪዖም ንሶም ብዘይኮነ ፖለቲካ ተታሊሎም ዝኸዱ ሓይሊ ኣብዚ ኣብ ዓፋር ኣጣሹ ኣብቲ እውን ንሱ ይወዲዎም ኣብዚ እውን ንሱ ይወዲዎም ንሱ ዝውድዎም ዘሎ እቲ ናይ ፌደራል ሓይሊ ጉዳይ ናይ ትግራይ ብሰላማዊ መንገዲ ክውድኦ ስለ ዘይከኣለ ብሰላም ዕልባት ክገብረሉ ስለ ዘይከኣለ ናይ ሰላም ሓይሊ ስለ ዘይኮነ ኣብ ልዕሊ ተጋሩን ትግራይን ብዘለዎ ዝሓነ ፅልኢ ጣራ ዝነኸአ ብክፉኡን ብመግለፂ ዘይብሉ ጭካንን ክውድኦ ስለ ዝደለየ ከምዚ ይገብርለ ማለት እዩ ስለዚ ምዕራብ ትግራይ ብሓይሊ ተቆፃፂርዎ ዘሎ ኣብይ ኣሕመድ እዩ እዚ ገይሩ ከይኣክል ሎማዓንቲ ድማ በቲ ምርጫ ቦርድ ዝበሃል በቲ ናቱ መገልገልን ናቱ ተለኣኽን ቢሮ ዝኾነ ምርጫ ቦርድ ዝበሃል ምዕራብ ትግራይ ክንብል ከለና ሑመራ ፀለምቲ ኦፍላ ኣላባጣን ራያን ኣምሓራ የዋስና እየን ዝተባሃላ ከባብታት ኮነ ኢሉ ምስ ህዝቢ ኣምሓራ ምስ ናይ ክልል መንግስቲ ኣምሓራ የፃውኡ ዝበሎም ፅልኢ ይፈጥሩ እዮም ዝበሎም ናይ ረፅምን ናይ ኩናትን ናይ ህውከትን ዕግርግርን መልዕሊ ክኾኑ ይኽእሉ እዮም ዝበሎም ኩሎም ቦታታት ብናይ ፌደራል ኣብ ሕገ መንግስቲ ዘየለ ማለት እዩ ኣብቲ ሕገ መንግስቲ ከምኡ ዝብል ዘየለ ምርጫ ክነካይደሎም ኢና እዩ እዚ ወራሪ ፀረ ፕሪቶርያ ውዕል እዩ ፀረ እቲ ሕገ መንግስቲ ናይ ኢትዮጵያ እዩ ነቲ ሕገ መንግስቲ ከክብር የኢሉ እዩ ተባሂሉ ኣብ ፕሪቶርያ ግን ድማ ፀረ ውዕል ፕሪቶርያ እዩ ዝኸድ ዘሎ ሕገ መንግስቲ ክልላት ልዕላውያን እየን ክሳብ ዝበልናየን ሶቨርኒቲ እየን ክሳብ ዝበልናየን ንዘን ናይ ክልል ወሰን ዘይምኽባር ሕገ መንግስቲ ምጥሓስ ገይሩ ኣይሓስቦም ስለዚ ግልፂ ዝኾነ ኣዋጅ ናይ ኩናት ኣዋጅ ንቀፃሊ ዝኾነ ኣብ መንጎ ህዝቢ ኣምሓራን ኣብ መንጎ ህዝቢ ትግራይን ዘየቋርፅ ደም ከፋስስ ኣብ ዘየቋርፅ ደማዊ ዝኾነ ኩናት ንምእታው ኮነ ተባሂሉ ብምርጫ ቦርድ ዝበሃል ሎማዓንቲ መግለፂ ወፅኡ እዚ ምርጫ ቦርድ እዚ ከዓ ናብ ፌደሬሽን ቤት ምክሪ ዝበሃል ክኸይድ እቲ ፌደሬሽን ቤት ምክሪ እቲ ቤት ምክሪ ፌደሬሽን ዝበሃል ከዓ ነዚ ተቐቢሉ ሕጋዊ ከም ዝኾነ ከላውሶ ድሓር ከዓ ናብ ቤት ምክሪ ናብ ህዝቢ ተወከልቲ ዝበሃል ከዓ ከይዱ ንሱ እውን ሕጋዊ ክመስል በፍፅም ኣይከኣልን ካብታ ሕገ መንግስቲ ናይ ኢፌድሪ ካብታ ናይ 17 ዓመት ተቃሊስና ከቢድ ዋጋ ከፊልና ተሰዊእና ተሰንኪልና ዝተኸልናያ ሕገ መንግስቲ ካብኣ ወፃኢ እንኪ ክንቀሳቀስ እየ ተኢሉ ኣብይ ኣሕመድ ኣይንቕበሎ ናብ ዘየቋርፅ ኩናት ንኣቱ ንኸውን ናብ ዘየቋርፅ ብርሰትን ዕንወትን ንኣቱ ንኸውን ዳ እምበር መሬት ትግራይ እንኪ ኣይትወሰድን እንኳን እንታ ናይ ሕዚ እቲ ናይ ቀደም መሬትና እውን ናይ ኣልውሃ ምላሽ ለማልሞ ምላሽ ዓደርቃይ መተማ ምላሽ ቆቦ ፊናሮ ኣገው በረሓለ ናይ ግዜ ጉዳይ ዘይኮይኑ እምበር ናብ መሬቱ ክምለስ ናብ መሬቱ ናብ ርስቱ ናብ ጥንቱ ክንምልሶ እዩ
أوزي زخوانه يهون زتأرأر تقرأي كل يوم ناجزية قدايت زي كوينا أمانني ناجزية قدايت زي كوينا مريت تقرأي بحيل حسكان بحيل وريركان نسخة ختم حدرو هزو تقرأي مراسيخا هزو تقرأي كيفكا أكيلكا بتينكا كتنبر زبط أي كلامكم حلمي أبي حمدين هزب محارة مس هزب تقرأي أبزي دماوي وجئ نمتاو نسو نتاز منيا هاجر أورومان المسترات هزب محارة هزب تقرأي ناتك أفاكفه نسو أبصفا كفيلو سننا موجود أخسح زجورة ذلا أكوي سيراي أكوي مقباري لازم إحنا خسائنا نقبر زول نجر نعم مفتح أحمد حزب مفتح تاياتكن هزب محارة هزب تقرأي كلبن كخير له هاجر يتفرس له بخونتو هيوات نخطف دم كنفاسس زي نكال عشاق نختكل يسرح ذله سلازي هزب محارة هزب تقرأي نايفان حيلتاتن نايم خاطر حيلتات من كل خالق سراوي تقرأي كم أقول ودوه زوايا حرنا تقرأي بحفشات ما هزب تقرأي عاوزي نقحو بالدبلوماسياوي ركب عبد العلي هزب محارة هزب تقرأي تنسس ذله ناي تفاعت دوانا كبتنا ركب سراح يتبيننا ركب بتعب ركب وهذا نقول سلازي أمونغو هزب محارة أمونغو هزب تقرأي كوينات كيقال بعلنا وعلنا أفافينا إثيوبيا توتينا إثيوبيا ميوتان ترحي كونن حماق أفرارسا حماق مفرلاي خيقت منا منتن إهين مهين تدريخنا أبي أحمد ندفوه زلو نايتفاعت سيرا نعنوة برساتن ناي مقارطو زيولو متففا أجندا خنو برعناهم كلنا كبرعنا اللوزي شرحي وتنقلي هزب محارة مسانا تاريخاوي صلي يولن مس هزب محارة زيد بهالتاريخاوي صلو كيمي هزبي حرس محارة نحرس تقراي وين هزب تقراي صلي يولن نحن أقولكم جزاءتي بشيم أمحارة زنقلو جزاءت دربتات جن ناي هزب تقراي تنقية هزب تقراي تفكفهم مايم رجيت مايم أوريسهم مايم مريت وريرهم مايم سلازي حلو في أكل إلنا رتو زخانة زمدنا مس هزب محارة مستقل استحيلتات فانا للزب بمقبار ازي كبر عنك كلا له هذا كلا أبي حمد خينات نخفت كمل علن كمتهم كوين يتقام من ذلهم متهم كوين سلال ازي ناي متهم كوين ناي حرم باقا قاسي ناي كوينات أجندا غير حجوة مطلع ذلهم زين حمشتين خباب تسجيعتن هزب محرق أي ملكتن كم تزوركوا هزب محرق بوري ولن أبناء فيدرال تكلم مس أبي حمد تصرح لهم نايم حرق اللي تقول دقيقكم تتحاسوا طبقتها طبقي مهنات إثيوبيا توقوا أخم زلهم إثيوبيا ترميوا أخم زلهم إثيوبيا تبتنوا أخم زلهم كفؤ نجرهم تصرح زلهم أبي حمد ما زوج قصة زله خينات إن كان مريت تجراي متخام مركح تجبر إن كان صح حق من قصة حيس كان أبرستنا نمريتنا أبريمنا مركح تجبر إتي إثيوبيا ترميه زلها خمسين كون كتكسر كم زي تخيل كتفلق كتكل عليك زي إثيوبيا خفلت الله كم زي خطة ليه خل كم زي نهنبرين خل لذي حارف التحقق ما طلعوا نجد إثيوبيا ندميت إثيوبيا وصلت نتبتنت نتدخمت على سكف زغنا خناتها توصحوا أبقى الجدل يفتحوا هذا اللي إثيوبيا سلزنا إثيوبيا ورا رقة نا إثيوبيا أفرار صبت عم حرقين يا إخوة
تملالا يخون سلازي ناقدن سخن إلا نحسب لنا مربات مهواه عيلنا سلازي لو معاتي أوصي وزلو بمركع بورد إثيوبيا وصي زلو مجلسي حرجنيا مجلسي حزب أمحارة فلت الله حزب تግራይ እውን ብጥንቃቐ ክሕዞ ኣለዎ ተቐለስቲ ናይ ህዝቢ ኣምሓራ ፋኖ ብጥንቃቐ ክሕዝዎ ኣለዎ ንሕና ብጥንቃቐ ክንሕዞ ኣለና ሰይራ እዩ ሽርሒ እዩ ተንኮል እዩ እዚ ዝፅመቕ ዘሎ ዕረ ክንምዕጎ የብልና ክንክዕዎ ጥራሕ እዩ ዘለና ክንደፍኦ እዩ ዘለና ናይ ኣብይ ኣሕመድ ሰይራ ክብርዕን እዩ ዘሎ ስለዚ ኣብዚ ብጣዕሚ ጥንቃቐ የድሊ እየ ክደሊ ህዝቢ ኣምሓራ ክጥንቀቕ ኣሎ ማን መሲልዎ መሬት ናይ ትግራይ ቆሪሱ ንኣምሓራ እንትህብ ንህዝቢ ኣምሓራ ዝፈትዎ ናይ ህዝቢ ኣምሓራ ፍሉይ ተሓላቒ ተቆርቋሪ ስለ ዝኾነ ከም ዘይኮነ ኢትዮጵያ ይወግኣ ከም ዘሎ ብጎና ኢትዮጵያ ይግዝግዛ ከም ዘሎ ኢትዮጵያ ይብትና ከም ዘሎ ፍርክስክሳ ይወፃ ከም ዘሎ ህዝቢ ኣምሓራ ክፈልጥ ከለሉ ህዝቢ ትግራይ እውን ልዕላዊ መሬቱን ርስቱን يحلف ذهب أيكون عمريته كقالس عمريته ودق نوري إذا مقدمتي بهرا وقرعتي نمسوا بلعت ودق بلعت حدار ما قلقلت ناتو حطفت أجري لو مريت ناي تقراي تقولي سخر أو لو تجارو منتم خيرو إذا كله عراه نتأجي له مرضي نبت له نسوق النوع يقلبه نهز تقرأ كوجو نتوقعنا كوجو نتي إنكو وداوي نهز تقرأ هنا ودوه زوايا حرنا تقرأ كفرزو تكله نهي تقرأ كعنو ترى أو نسلمه ترى ودوه وحات ترى بهلي ترى تاريخ يخد ترى سماعات كي ولقو كي ستيو قويم كي تقو من انت هزب تقراي هزب تقراي كاورون قرنا خوص هزب تقراي كبيراون كمداون قوانا متان خوص تفترو هافتو تقعداساي كخوون ولك مسافة حجمو زنور مريت كشنشن بقانقو خطقم بنقنت ሃይማኖቱ ከምለፍ ዋጋን ዝኸፈሉ ሰማዕታት ነዚኣቶም ክንዝክር የብልናን ዝብሉ ከዳዓት ጠላማት ከብዳማት ርእሲ ዘይብሎም ሓሰኻ ኣብይ ኣሕመድ ኣስሊፉ ህዝቢ ትግራይ ይወገሉ زياد خون زلات كان سلازي هزو تقراي نتي زتجيو له زلو عراي اتصمقو له زله مرزي كخعون خداف ان انت خوينو بهراو حرنت بهراو حرنت وداو خصتم كلل كودو يدل بدققت نجرات بأقول كبري أنا حمن ينقص الجلن على كم جاء زلني أنا ما نسلز هونكو كميري حرفني كميري خمسي خون بزبل أقول تعبت أقول جهرة هزب تقراي كنبتنو يقولنا ودو حوحاتن هزب تقراي روحان يتقارن فلالي خمفلا كلنا تقراي كم تدقاقي من أدولنا يو نحاده ودب أيكونت تودو زي أو الكتية ولن بزح سرح أي سرحن واقع أي كفلن مالت يكون قن نهيز تقراي توقي الكا
ናይ ህዝቢ ትግራይ ልዕላዊ መሬት ቆሪስካ ንኻሊእ ክትህብ ወይ ናይ ጠመንሺ መልዐሊ ክትገብሮ ዕጥቂ ዓጢቕ ኣለኹ ኢልካ ዓፋር ኣይትወርድን። ናይ ኣብዪ ኣሕመድ ናይ ግድን መሳርሒ ኣይትኸውንን። ህዝቢ ትግራይ ምውጋእ የድልየካ። ናይ ፖለቲካ ፀገም ኣለካ ኦፍኮርስ ኣሎ። ትመፅእ ናብ ጠረጴዛ ትከራኸር ሎማዓንቲ ኣይሰመረን ፅባሕ ይሰምር ይኸውን። ቀስ ኢልካ ህዝቢ ትግራይ ብዘይጎድእ ታሪክን ባህሊ ናይ ትግራይ ብዘይጎድእ ረብሓታት ናይ ትግራይ ብዘይድርምስ መንገዲ ቀስ ኢልካ እቲ ዘሎ ኣፈላላይ እናፅበብካ ረብሓ ትግራይ ንሓለኻን ናኸበርካን እቲ ፖለቲካዊ ፀገም ክፍታሕ ይኽእል።